ሰላምን ጸጥታን ብዘላቕነት ንምሕላው ኣካላት ጸጥታ ትግራይን ሰራዊት ምክልኻል ሃገር እዚ ሰሜንን ተሓባቢሮም ዝፈጸሞም ስራሕቲ ዝነኣድ እዮም ተባሂሉ እዚ ዝተሓበረ ሓበራዊ ኮሚቴ ጸጥታ ምምሕዳርን ሰራዊት ምክልኻል ሃገርን ሰራዊቶም ኣብ ዝገምገምሉ መድረኽ እዩ። ኪሮስ መሓሪ ኩነታት ሰላም ኢትዮጵያ ኣብ ዘስግእ ብርኪ ኣብ ዝበጽሐሉ እዋን ኣብ ትግራይ ዝሐሸ ሰላምን መረጋግዓን ኣሎ። ናይዚ ምስጢር ድማ ኣካላት ጸጥታ ትግራይን ሰራዊት ምክልኻል ሃገር እዚ ሰሜንን ምስ ህዝብን ኣመራርሓን ትግራይ ብምትሕባር ብምስርሖም እዩ። ኣብ ኩለን ዘዋታት ትግራይ ኩነታት ጸጥታ እናተኸታተሉ ዝሰርሑ ፖሊስ፣ ምልሻን ሰራዊት ምክልኻል ሃገር እዚ ሰሜንን ዘጠቓለለ ሓበራዊ ኮሚቴን ኣብ ስራሕቲ ምስፋን ሰላምን ጸጥታን ዝነኣድ ስራሕ እናፈጸመ እንትኾን እዚ ሓበራዊ ኮሚቴን ስራሕቱ ገምጊመሎም። ሓላፊ ቢሮ ጸጥታን ምምሕዳርን ትግራይ ኣይተተኪኡ መተኩ ሕገ መንግስትን ሕገ መንግስታዊ ስርዓትን ኣብ ምሕላው ይነጥፉ ዘለዉ ኣባላት ሰራዊት ምክልኻል እዚ ሰሜን ምስ ኣካላት ጸጥታ ትግራይ ተዋዲዶም ይሰርሑ ምህላዎም ገሊፆም። ሕዚ ኣብ ትግራይ ዝካየድ ዘሎ መረፃ ንዝኾነ ማሕበረሰብ ስግኣት ከይኮነስ ህዝቢ ትግራይ ዲሞክራስያዊ መሰሉ እናኽበረ እዩ ዝበሉ ኣይተተኪኡ ኩሎም ሓይልታት ጸጥታ እዚ መስርሕ ዲሞክራሲ ንክዕወት ሓገዝቲ ክኾኑ ይግባእ ኢሎም። ኣብ ሰራዊት ምክልኻል እዚ ሰሜን ምክትል ኣዛዚ ኦፕሬሽን ብርጋዴር ጀነራል ኣዳምነው መኮንን ፖለቲከኛታት ስራሕቲ ፖለቲኮኦም እንትሰርሑ ኣባላት ሰራዊት ምክልኻል ድማ ሕገ መንግስቲ ኣብ ምኽባርን ሰላምን ድሕንነትን ህዝቢ ኣብ ምርግጋፅን ንሰርሕ ኣለና፣ እዚ ድማ ቀጻሊ እዩ ኢሎም። ኣባላት ጸጥታ ትግራይ ኣብ ስራሕቲ ሰላምን ጸጥታን ዘርእይዎ ዝነኣድ ምንቅስቓስ ንሰራዊት ምክልኻል ሃገር ስራሕቶም ከም ዘቃለሉ እውን ሓቢሮም እዮም ብርጋዴር ጀነራል ኣዳምነው። እቲ ሓበራዊ ኮሚቴ ጸጥታን ምምሕዳርን ኣብ ውሽጢ ትግራይ ምስ ጉረዋውቲ ክልላትን ሃገራትን ብዝተኣሳሰረ ስግኣት ሰላምን ጸጥታን ዝፈጥሩ ብዙሓት ጉዳያት ከም ዝፈትሐ ኣብቲ መድረኽ ዝተገምገመ እንትኾን ንቐጻሊ ስግኣት ዝፈጥሩ ጉዳያት ተፈልዮም ብትልሚ ክስራሕ እዩ ይብሉ ኣብ ቢሮ ጸጥታን ምምሕዳርን ትግራይ ዳይረክተር ርክብ ህዝቢ ኣይተ ሃፍታ ይመለስ። ብትልሚ ተተሊሙ እንታይ ኢና ክንሰርሕ ንኽእል ዝብል ከምቲ ካልእ ስራሕ ከምቶም ካልኦት መደባትና ተሊምና ንሰርሖ እዚ ኣብ መንጎ ዞም ናይ ጸጥታ ኣካላት ኩሉ ዝግብኦ ናይ ስራሕ ረክብታይ ክመስል ኣለዎ ተባሂሉ እውን ቀዲሙ እዩ ዝትለም ትትል መስረት ተገይሩ እዩ ዝግምገም ዘለኹም ትዝረአኹሞ። ስለዚ ከምቲ ናትና ግምጋም እቲ ርክብ እቲ ተደጋጊፍካ ምትእሳር ከም ዘሎ ኢና ገምጊምና ዘለና። ዘይሕጋዊ ስራሕ ተሓቢርና ኢና ንከልኸል ዘለና። ውፅኢታቱ ብዙሕ እዩ። ተሓቢርና ብምስራሕና ዝረኸቡ ናይ ረብሓ ብጣዕሚ ብዙሕ ስለ ዝኾነ ንሱ ሕዚ እውን ንቐጻሊ እውን ብተጠናኸረ መንገዲ ክነሳልጦ ክንሰርሖ ኣለና ተባሂሉ እዩ ዝድምደም ዘሎ ማለት እዩ። ኣብ መዳውቲ ከባቢታት ክልላት ትግራይን ኣምሓራን ሰላም ዝዘርጉን ናብ ጎንፂ ዘምርሑን ምንቅስቓሳት ህዝቢ ክልቲኦም ከባቢታት ብዘሳተፈ ምርዳእ ክፍታሕ ከም ዝሰርሑ እቶም ኣካላት ጸጥታን ገሊፆም እዮም። ኣብ ትግራይን ኤርትራን ንጎንፂ ዝዕድሙ ምንቅስቓሳት እንትረአዩ ብኣግባቡ ክፍትሑ ኣብ ዘይሕጋዊ ንግድን ዝውውር ኣፅዋርን እውን እቲ ሓበራዊ ኮሚቴ ብትኩረት ከም ዝሰርሕ ኣብቲ መድረኽ ተገሊጹ እዩ። እቲ ሓበራዊ ኮሚቴ ትኩረት ገይሩ ከም ዝሰርሕ ኣብቲ መድረኽ ተሓቢሩ